ንብዓት ጥልመታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም ፍቱዋት ተኸታተልቲ ፈነወና፣ ከመይ ኣለኹም? ሓደ ካብ ኣካል መደባትና ዝኾነ ትረኻ ልቦለዳዊ ዛንታ እዩ። ካብ ሎሚ ትጅምር እምበኣር ንብዓት ጥልመታ ዘርእስታ ብያሲን ሳልሕ ያኒ ዝተደርሰት ልቦለዳዊት ዛንታ ከነቕርበልኩም ኢና። ኣብ ናይ ሎሚ ትሕዝቶኣ እምበኣር ቀዳማይ ክፋሉ ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶኣ ከነስግረኩም። እታ ስፍሓታ 4 ብ4 ትግመት ዝነበርዋ ክፍሊ መዕረፊ ኣጋይሽ ንሰሊሆም ኣፍሃህ ኣቢሉ ዝውሕጥ መቓብር ኮይኑ ተሰምዓ። እቲ ብቐይሕ ከበሬቶ ብጽፉፍ ኣገባብ ተነጺፉ ዝነበረ ዶቢ ዓራት ጀሚሮሞ ብዝነበሩ ኣካላዊ ምትንኻፍ መልክዑ ቀይሩ ፋሕፋሕ በለ። ብድሙቕ ጻዕዳ ሕብሪ ተለቕሊቑ ንመንፈስ ሰላም ዝፈጥር መናድቕ እቲ ክፍሊ ኣብ ትርኢት ውሽጣዊ ውንኣ ካልእ ሕብሪ ፈጢሩ መንፈስ መልኣከ ሞት ዝሓዘለ ኮይኑ ተሰምዓ። ሰሊሆም ብሓይሊ ድርኺት ቤንሁር ተደፋፊኣ ናብታ ሆቴል ካብ ዝኣተወትላ ሰዓት ቀልባ ብብዙሕ ሕቶታትን ስምዒታትን ተጎቢኡ ቅስንቲ ነበረትን። ብፍቓዳ ናብ ማሕዩር ኣትያ ህይወታ ዘጸልምት ናይ መጀመርታን መወዳእታን ተግባር ፈጺማ ከይትወድቕ ኣመና ሰግአት። ፍርሒ ኣብ መላእ ኣካላ ተነዚሑ ቀስሒ ፈጠረላ። ፍታው ዘይብላ ክንሳ ናይቲ ተሃንዲዱ ስምዒቱ ንምርዋይ ኣብ ኣካላታ ብኽቱር ህርፋን ስጋ ከም ማግኔት ሊሒጉ ተባዕታዊ ድሌቱ ንምፍጻም ላዕልን ታሕትን ዝብል ዝነበረ ኣፍቃሪኣ ንስለ ፍቕሪ ክትብል ብጎቦ ልባ ድሌቱ ተማልእ ነበረት። ቤንሁር ኣካላቱ ኣብ መቕሎ ከም ዝተኣጉደ ሞጉዲ እናረሰነ ስምዒታቱ ድማ እናዘየደ ብዝኸደ መጠን ንኣካላት ሰሊሆም ብምልኣት ንምድህሳስ ተቓለሰ። ነቶም መዓር ጽጌናይ ዝረኸበሎም ዝመሰሎ ክናፍራ እናቐያየረ መጸዎም። ካልኢት ኣብ ዘይመልእ ግዜ ኣብ ኣፉ ዝተኣከበ ምራቕ ጎርዳዕ እናበለ ዳህሳሱ ቀጸለ። ብልዑል ረስኒ ዝተጎብአ ሸውሃት ተዓብሊሉ ነታ ብፍርሒ ተዋሒጣ ትሑት ግብረ መልሲ ዝነበረ ኣፍቃሪቱ ኣየድሃበላን። ቀስ ብቐስ ግን ኣካላት ሰሊሆም እውን ክረስን በቲ ዝነበረ ኩነታት ዝጽሎ ነበረ። እንተኾነ ግን ቤንሁር ኣብ ጾታዊ ስምዒት ንሱ እንተዓጊቡ እኹል ምዃኑ እዩ ዝምጉት። ሰሊሆም ምስ ነፍሲ ወከፍ ምትንኻፍን ምስዓምን ኣብ ስምዒት እኳ ኣትያ እንተነበረት፣ ሕልናኣ ግና ኣንጻር ተግባራ ምጉት ኣልዓለ። እንታይ እዩ እዚ ኩሉ ሸበድበድ? ንእሽተይ ግዜ ምጽማም ክስእኒ? ናይ ሎሚ ግዜያዊ ዕግበት ዘለኣለማዊ ዘይፍወስ ቃንዛ እዩ ዝፈጥር። ጽባሕ ከይትጣዓሲ። እናበለ ጥሩምባ ነጋሪት እናደቀሰ ካብታ ኣትያቶ ዝነበረት ግዜያዊ ደስታ ክትዕገስ ቀስቀሳ። ኣብ ማንታ ሓሳባት ተፈራሪቓ ምዩቕ እናበለት ከም ዝድለ ግብረ መልሲ ትህብ ኣይነበረትን። ስርሒቱ ብምቕጻል ቤንሁር ብቐስታ ካብተን ኣብ ላዕለዋይ ክፋል ኣካላታ ዝነበራ የእዳዉ የማነይቲ ኢዱ ቀስ እናበለ ናብ ታሕቲ ውረዳ። ናብ ናይ መወዳእታ መድረኽ ንምብጻሕ ናብቲ ገና ዘይተፈትሐ ስረኣ ድማ በጽሐ። ዘይተጸበዮ ግን ገጠሞ። ብሃወኽ መልጎም ስረ ክፈትሕ ዝሰደዳ ኢዱ ብየእዳው ሰሊሆም ተለቂባ ደው በለት። ሽዑ ሰሊሆም እንቃዓ እናስተንፈሰት በታ ሓንቲ ኢዳ ካብ ነፍሳ ፍንትት ከተብል እናተቓለሰት፣ "ቢኒ፣ በጃኻ ከይንጋገ፣ እዚ ንገብሮ ዘለና እኹል እዩ፣ ጓለይ ዘለኹ" እናተመሻኸነት ብስምዒትን ፍርሕን ተዳኺማ ብትሑት ድምጺ ከቋርጽዎ ቃል ኣውጸት። ጾታዊ ርክብ ምፍጻም መጀመርታኣ ብምንባሩ ልዑል ጸቕጢ ተሰምዓ። የእሚኑ ከም ዘየምጽኣ ሓሳባ ኣብ ናይ 0 ሰዓት ብሕልናኣ ተሳዕረ። ኣብ ልዕሊ ቤንሁር ዝነበራ ፍትወት ብዋጋ ናይ ጽባሕ ክብራ ቅድሚ መርዓ ብዝፍጸም ጾታዊ ርክብ ክኸውን ሓሊማቶን ሓሲባቶን ትፈልጥ ኣይነበረትን። ምስ ቤንሁር ዋላ እኳ ብድላያ ኣብ ፍቕሩ እንተኣተወት፣ በቲ ብዝኾነት ጓል ተሃራፊ ዝነበረ መልክዑ ግን ድላዩ ምስ ረኸበ ከይጥንጥና ጥራይ ዘይኮነ፣ ካልእ ዓቢ ዕንቅፋት ኣብ ህይወታ ከይትፈጥር ክትጥንቀቕ ኣብታ ናይ 0 ሰዓት ሕልናኣ ኣነቓቕሓ። ወግሐ ጸብሐ ኣእማኒ ዝበሎም ኣእላፍ ቃላት ለቓቒቡ ድላይ ንምርካብ ከይረብረበ ክልምና እንከሎ፣ እቲ ወትሩ ላዕለዋይ ኢድ ከም ዝሕዝ ዝገብሮ ተሃራፍ መልክዑ ኣብ ቅድሚ ሰሊሆም ምስ በጽሐ፣ ብሓያል ጽፍዒት ንፋስ ከም ዝረግፍ ዕምባባ ኮይኑ እዩ ዝስምዖ። ተሪር እምቢታኣ ካብቲ ዝያዳ ናብ ናይ ዳማ ጸወታ ዘምርሕ ዝገደዶ ድማ እምንትኡ እዩ። ተሪር እምቢታኣ ካብቲ ዝያዳ ናብ ናይ ዳማ ጸወታ ከምርሓ ዘገደዶ ድማ፣ ሕራይ ኢላ ነብሳ ንኽትህቦ ፈቓደኛ ኣብ ዝኾነትሉ እዋን፣ ምስኣ ዝፍጽሞ ርክብ ዘይትነገር ዕግበት ከም ዝፈጥረሉ እምንትኡ እዩ። ወዲ ተባዕታይ ብፍላይ ካብ ጓል ኣንስተይቲ ዝርከቡ ረብሓታት ለሚኑ ክረኽቦ እንከሎ፣ ልዑል ዕግበት ዝፈጥር ምዃኑ እምንቶ ኣለዎ። ጽላሎት ነብሱ ጥራይ ምስ ኣውደቐለን፣ ካብ ዝተፈላለያ ኣዋልድ ከይደኸመ ዝረኽቦ ዝነበረ ዝሙት ዘዕግቦ ኣይነበረን። ድሕሪ ሓያል ቅልስ ሓሳቡ ተቐባልነት ምስ ረኸበ፣ ግዜ ክበልዕ፣ ኣብ ምርጫ ዘእቱ ግዜ ክዕድግ ኣይደለየን። ተቐላጢፉ ናብታ ምስ ብዙሓት ሄዋናት ዝዕንድረላ ወትሩ ዘዘውትራ መዕረፊ ኣጋይሽ ሒዝዋ ኸደ። ኣብቲ ሆቴል ድሕሪ ምእታዎም ንፍቕራዊ ዕላል ዝኸውን ግዜ ኣብ ሓሳቡ ኣይነበረን። ከም ስጋ ዝረኸበ ከልቢ ሃነፍነፍ እናበለ ገና ኮፍ ከይበሉ ማዕጾ ሆቴል ብዘይ ንቡር ኣገባብ ሂም ዝብል ድምጺ ክሳብ ዝፈጥር ዓጽዩ መፍትሕ ገበረሉ። ናብ ኣካላ ተላሒጉ ድላዩ ንምፍጻም ሸበድበድ በለ። ናይ ላዕለዋይ ክፋል ኣካላታ ክዳውንቲ በብሓደ እናውጽአ ናብ መሬት ደርበዮ። ነቲ ድሕሪ ክንደይ ለሚኑ ዝረኸቦ ዕድል ክጥቀመሉ ብልዑል ፍጥነት እዩ ዝህንደድ ነይሩ። ኣብ ጥርዚ ስምዒት ምስ በጽሐ፣ ሓሳባ ምቕያራ ግን ክወሓጠሉ ኣይከኣለን። ንነብሱ ምስ ጓል ኣብ ዝፍጽሞ ርክብ፣ ልክዕ ከም ኣብ ሓደ ሜዳ ዝስለፉ ተጻወትቲ ሓንቲ ጋንታ ዘለዎም ኣበርክቶ ዘጠቓለለ ገይሩ እዩ ዝገልጾ። ካብ ካልኦት ኣዕሩኽቱ መልክዑ ሓጊዝዎ ዘውጽኣ ጓል ኣንስተይቲ፣ ነዊሑ እንተተባህለ ኣብ ሳልስቲ ናብ ዓራት ስለ ዘደየባ፣ ሰር ዝብል ክብሪ እዩ ኣጠሚቕዋ ንነብሱ። ዝሓዛ ሄዋን ብቕልጡፍ ከጥብሳ ዝተዓዘቡ የዕሩኽቱ እንተኾኑ፣ መዐንዘዚ ኣለዎ እምበር፣ ኩለን ዶ ብዘይ ተቓውሞ ኣብ ዓራት ምወደቓሉ እናበሉ እዮም ዝሓምይዎ። ሶሊ፣ በለ ዳርጋ ናብ ሓውሲ ምልህላህ ገጹ ብዝኸደ ድምጺ። ኩነታታ ንኽፈልጥ ነቲ ኣብ ኣፉ ተኣኪቡ ዝነበረ ምራቕ ጎርዳዕ ኣበሎ። ኣብ ኣካሉ ልዕሊ ንቡር ዑደት ዘካይድ ዝነበረ ደሙ ክዝሕል ተፈለጦ። ዝኾነቶ ንኽፈልጥ ድማ በተን ብኽቱር ስምዒት ደብዚዘን ዝነበራ የዒንቱ ንኻልኢታት ጠመታ። ሓሳቡ ጠራኒፉ ድማ፣ "ደሓን ዲኺ ደኣ? ተረዳዲእና ከም ዘይመጻና ሓሳብ ክቐይርኪ?" ዘይዕግበቱ ዝገልጽ ሕቶ ወርወረላ። ማዕረ ማዕረቲ ዝነበሮ ዕግበት ካብ ስምዒቱ ምኹላፋ፣ ኣብ ብኽልተ መታልሑ ዝነበረ ሰራውር ደሙ ፍሉሕ ደም ካብን ናብን ናህሪ ዑደት ቀይሖም ዝነበሩ ምስ ምዝሕሓል ስምዒቱ ጸለሎ ተቐቢኦም ሕርቃን የንጸባርቑ ነበሩ። "ኣታ ቤን፣ እንድዒ፣ ፍርሕ ፍርሕ ይብል ኣለኹ። በጃኻ ግደፈኒ፣ ጽቡቕ ይስማዓኒ የለን።" የዒንቱ ከም ተቓጽዐ ወተሃደር ኮይኖማ፣ ድፍረት ስኢና፣ ገጻ ንታሕቲ ተኺላ መለሰትሉ። ካብቲ ተጋዲማትሉ ዝነበረት ጎልጎል ዓራት ብፍጥነት ቀኒዓ፣ ናብ መንደቕ ብሕቖኣ ተጸጊዓ ኮፍ በለት። ካብ መዓንጣ ንላዕሊ ንዝነበረ ዕርቃና ግዲ ከይገበረት፣ ነታ ኣብ ስምዒት ኣትዩ ሞልጎማ ዝበተኻ ስረኣ ብኽልተ ኣእዳዋ ጨቢጣ ሓዘታ። ሞልጎም ናይ ስረኣ ጠግ ዝብል ድምጺ ምስ ፈነወት፣ ልክዕ ልባ ምስቲ ዝሰምዓቶ ድምጺ ብኣፋ ክትወጽእ ክሳብ ትደሊ ናብ ጎረሮኣ ተወተፈት። ብሕፍረት ተጎቢኣ ክሳዳ ኣቕኒዓ ክትጥምቶ ድፍረት ክትረክብ ኣይከኣለትን። "እንታይ ኮንኪ ሶሊ? ተረጋግኢ እንዶ።" ይፈርሕ ኣለኹ ምባላ ከም ንቡር ወሲዱ ድኹም ፍሽኽታ ለገሰላ። "መጀመርታኻ ኩሉ እዩ ዘፍርሓካ፣ ግን ከኣ ኖርማል ነገር እኮ እዩ።" እቲ ሓሊንዎ ዝመጸ ኣካላ ንምርካብ ዝገብሮ ዝነበረ ከም ኖርማል ወሲዱ፣ ነቲ ክዝሕል ጀሚሩ ዝነበረ ስምዒቱ ንምርስሳን ፍርሓ ከይገደሶ ተመዓራርዩ ማዕሪኣ ኮፍ ብምባል ዳግማይ ናብ ከንፈራ ተጸግዐ። ሓንሳብ ምስ ሰዓማ ሰሊሆም ነብሳ ንምቁጽጻር ገጻ ናብ ጸጋም ወገን ጠውያ ካብተን ገና ረስኒ ዝተፍኣ ዝነበራ ከናፍሩ ሃደመት። "ቤን ስምዓኒ እሞ ጓል እየ ዘለኹ። ተፍቅረኒ እንተኾንካ ስለምንታይ ኢኻ ነቲ ጽባሕ ብግቡእ እትረኽቦ ጾታዊ ርክብ ትህወኸሉ ዘለኻ? ቤነይ፣ በጃኻ ግደፈኒ። ንስኻ ደስ ኢልካ እንተገበርካዮ ኣነ ደስ ኣይበለንን። ካብ ስምዒትካ ምርዋይ ዝሓልፍ ዕግበት ድማ ካልእ ዝፈጥረልካ የለን። ወልደፍደፍ እናበለት ዝጠርነፈቶም ቃላት ተጋዲላ ኣውጸቶም። ሓሳቡ ንኽቕይር በተን ኣብ ከደራይ ገጻ ተኸዲመን ጎልሕምሕም ዝብላ ዝነበራ የዒንታ ምሕረት እንተፈጠረላ ሰለምለም እናበለት ተማሕጸነቶ። ከምዛ ንማሕረቲ ዝተቐረበት እሞ ኣንቃዕሪራ ንሓራዲኣ የዒንታ ሰለምለም እናበለት ካብ ስሕለት ከገላግላ ምሕረት እትልምን በጊዕ ኮይና ተሰምዓ። ቤንሁር ብዘይ ገለ ቃል እንቃዕ እናስተንፈሰ ንውስን ካልኢት ኣብ ርእሱ ሽዑ ዝተቐርጹ ኣላፍ ሕቶታት ከም ዛራይ ማይ እናወሓዙ ዓይኒ መሊኡ ጠመታ። ምስተን ቅድሚኣ ዘውፅአን ዝተፈላለያ ኣዋልድ ብውሽጡ ከወዳደራ ጀመረ። ምስኣ ንዓመታት ብዘይ ዋላ ሓደ ጾታዊ ዕግበት ምቕጻሉ ምስጢሩ ብሩህ ኣይነበረን። ምናልባት ግን እቲ ሕጂ ካብኣ ዝጠልቦ ዘሎ ኣብ ዝደለዮ ግዜ ካብ ዝመረጻ ጓል ስለ ዝረኸቦ ይኸውን ዝብል ሓሳብ መጾ። እንተዘየፍቅረኪ ፍቕሪ ክንሰርሕ ነብስኺ መሓተትኩን። እንተዘየፍቅረኪ ልክዕ ከምዚ ንስኺ ትብልዮ ዘለኺ ኣነ እውን ድንግልናይ ክህበኪ ምተሃወኽኩን። ሶሊ፣ ጽባሕ ሂብክንን ሎሚ ረኺበክን ፍልልይ ኣለዎ ድዩ? ብዝኾነ መንገዲ ካብ መጻወዲኡ ክትሃድም ኣይደለየን። ድሮ ካብ ኣትይዎ ዝነበረ ማዕበል ስምዒት ወፂኡ ስለ ዝነበረ ጥዑማት ቃላት ኣብ ምስናዕ ተጸምደ። ንሱ እውን ልክዕ ከምኣ ንጹህ ምዃኑ ዛንታ ክምስ ጀመረ። ሃጺላ ከይትነፍጽ ቀስ እናበለ ኣጻብዕቲ ኢዱ ኣብ ጸጉር ርእሳ ክደስስ ጀመረ። ዓመታት ብሓደ ክንከይድ ካብ ዋርማ ኣብ ዝሓልፍ ነገራት ፈጺምና ኣይንፈልጥን ኢና። ልክዕ ጽቡቕ ጌርና ከይተፋለጥና ናብ ከምኡታት ክንበጽሕ ስለ ዘይድግፎ እዩ። ሶ ፕሊስ ስቕ ኢልኪ ተካብድዮ። ጽባሕ ድሕሪ መርዓ ዝብል ዛንታ ኮይኑ እዩ። ኣነ ንስኽን ድማ ኣብ ሕሉፍ ዛንታ ዘይኮንና ኣብ ህልውን ንመጻእን ንጓዓዝን ዘለና መንእሰያት ሎም ዘበን ኢና። ነዊሕ ስለ ዝተዛረበ ኣዕሚቑ ኣስተንፊሱ ዓረፈ። ዝኾነ ግብረ መልሲ ክረክብ ግን ኣይከኣለን ካብ ኣፍቃሪቱ። ክሳብ ሽዑ ነብሳ ሸማቒቓ ንኹሉ ዝብሎ ዝነበረ ርእሳ ደፊኣ እያ ትሰምዖ ዝነበረት። ነቲ ዝብላ ዝነበረ ከም መጉስዕ ኣገማድሓቶ። ክትበልዓ ዝደለኻ ኣባ ጉምባሕሲ ኮነ ዘረብኡ። እንታይ ደኣ መልስለይ ባ ፍቕረይ። ኢዱ ሰዲዱ ክሳዳ ከም ዝቐንዕ ገበራ። ክዛረብ ከየስተባሃለሎም ዝጸንሐ ዒንታ ከም ዝተፈርሽሐ ቡምባ ማይ ንብዓት እናዘረዩ ንገጻ ከም ዘተርከሱ ተዓዘበ። ካብ ጅብኡ ሶፍት ውፂኡ ደረሰላ። ቤነይ የፍቅረካ እየ። ነታ ገጻ ክደርዝ ዝሰደደት ኢዱ ኣትሪራ ሓዘታ። ብዘይ ቃል ዓለም ድማ ከምዚ ንስኻ ነብሰይ ንምርካብ ባህጊ ዘለካ ኣነ እውን ኣለኒ። ኩሉ ድማ ነናቱ ግዜ ኣለዎ። ኣብ ግዜኡ ኸ ይምቅር። ዘመናዊት ንኽመስል ከይመሰልኩ ክብረይ ክህበካ ይተገድደኒ። ብቻኻ እቲ ክወርድ ዝቃለሳ ዝነበረ ጸረርታ ናይ ኣፍንጫ መመልካቲቶ ኣጻብዕቲ ፍንጫ ብምድጋፍ ፊፍ እናበለት ክትመልስ እናተጋደለት ዓይኒ ዓይኑ ጠመተት። ኣብ ገጹ ዝንበብ ስምዒት ክትረክብ ግን ኣይከኣለትን። ጽቡቕ። ኣብ ከርሱ ተዓብዒቡ ዝነበረ ረሳሕ ኣየር ብሓይሊ ተፍኦ። ሃፈስጡ ኣብ ገጻ ዓሊቡ ዘቃጽል ሙቐት ፈጠረላ። ሓሳብ ክተረዲእኒ ኣሎ። ብድሌት እምበር ብተግባር ምሳይ ከም ዘይኮንኩ እውን ጽቡቕ መግለጺ ኺ ብዘይ ማይ ኣውሪደ ኣለኹ። ደሃሊ ሰሓቕ ፈነወ። ሰሚዕኪ፣ ኣነ መንእሰይ ናይዛ ዘመናዊት ዓለም ክሳብ ዝኾንኩ ዘመናውነተይ ክጥቀመሉ እየ ዝደሊ። እምነትን ድሌትን በበይነን እየን። ስለዚ ከም እትደሊኒ ፈሊጠ፣ ከም ዘይተኣምንኒ እውን። ሃሳስ ፍሽኽታ ኣሰኒዩ ዘረብኡ ኸይዛዘመ ብኣስተሓቃር ነታ ብኢድ ኣፍቃሪቱ ተዓትዒታ መለመኒ ምሕረት ኮይና ዝነበረት ኢዱ ብሓይሊ ጸጋ ኣቢሉ ብምስሓብ ኣተኪሩ ተመልከታ። ብተቕርቦ ዝነበረት ሓሳባት ተሰማሚዑ ክገድፋ ኣብ ጓል ዝንብዕ ርድኢት ዝነበሮ ስምዒቱ ከም ተኽላ ክጎብጣ ቀለዎ። እዋ ዘረቡ ኣናደዳ። እንታይ ኢኻ ወደይ ዘይትርድኣኒ? ኣባላኻ ኣይተኣምነንን ኢኺ እዩ ዘስምዕ። እንተዘይኣምነካ ናብ ዞን መንጎሲሱ ምጺኒ። ነድራ ቀስ እናበለ ዛየደ። ሓንሳብ ንጽናሕ ስለ ዝበልኩኻስ ዘረባ ኣብይዋ ኣሕነቕነቐት። ኩሉ ግደፍዮ፣ ምርጫኺ እንታይ እዩ? ኣብ ምርጫ ዘይተእቱ ምርጫ ትብል ድሌት ምልዓሉ ክርዳእ ኣይከኣለን። ሃንደራ ኢላ ቅድሚ ምምላስ፣ ድሮ ብንብዓት ቀይሐን ብዝነበራ ኣዒንታ ኣትኲራ ጠመተቶ። ምርጫይ ደኣ ከም ቀደምና ክንቅጽል እዩ ድሌተይ። ከምኡ ኢላ እውን ከም ዘይሰምዓ እናፈለጠት ኣንጻር ድሌቱ መለሰት። ኣብ ከምዚ ኩነታት እንከለዉ፣ ቤንሁር ዝኾነ መልሲ ከየስምዓ በተጊላ ካብ ዓራታ ብምውራድ፣ ነቲ ኣብ መሬት ተዛሕዚሑ ዝነበረ ናይ ላዕለዋይ ክፋል ኣካላታ ክዳውንቲ ብቕልጡፍ ለበሰት። ቤንሁር ብተግባራ ቅጭ እኳ እንተመጾ፣ ተዓዚሙ ካብ ምጥማት ዝኾነ ግብረ መልሲ ክህብ ኣይከኣለን። ደርሆስ ኣንዊሕካ እንተኣሰርካያ ዝፈታሕካያ ይመስላ እናበለ ብውሽጡ ንውሽጡ ሰሓቐ። ስሱዕ ሕልንኡ ስዒሩ ብትዕግስቲ ተዓዘባ። ሰሊሆም ክዳውንታ ብዝግባእ ለቢሳ ወደአት። ብርግጽ ተፍቅረኒ እንተኾንካ፣ ጉዕዞና ክሓጽር ሰብካ ስደደለይ። እዚ ትምነዮ ዘለኻ ኣካለይ ድማ ወትሩ ከም ድላይካ ክኾነልካ እዩ። ሕጂ ግን ሶሪ ቤን፣ ኣብዚ ተወሳኺ ግዜ ክጸንሕ ኣይደልን እየ። ብምባል ተብተብ እናበለት ከምዛ ብሓንሳብ ዘይመጹ ገዲፋቶ ወጸት። ብተግባራ ሓሪቑ ከይጎብጣ እምብዛ ፍርሒ ነበራ። ቤንሁር ግን ካብ ተዓዚሙ ምጥማት ጥራይ ክስዕባ ወይ እውን ጉልበቱ ተጠቒሙ ድላዩ ንምፍጻም ዝኾነ ምንቅስቓስ ኣየርኣየን። ብዝወሰደቶ ተባዕ ዝበለቶ ስጉምቲ ንነብሳ ነኣደት። መሬት ብጸልማት እኳ እንተተጎብአ፣ እዋን ደሓን ብምንባሩ ግና ታክሲ ወሲዳ ናብ ገዛኣ ተመርቀፈት። ሰሊሆም ምስ ቁመታ ተሳንዩ ኣብ ዓይኒ ዝረኣያ ወዲ ተባዕታይ ዝኣቱ መስመሩ ዝሓለወ ቅርጺ ኣካላት፣ ከደራይ መልክዕ፣ ንኽትሪኦ ዘብህግ ተኽለ ሰውነት፣ ካብ ላዕሊ ንታሕቲ ቅርጻ ሓልያ ወሪዳ፣ ኣብ ጫፍ ንኽልተ ጎኒ ለም ዝበለት ተራር ኣፍንጫኣን ማእከላይ ርጉዲ ዘለዎን ከናፍራን ዝተዓደለት ምጭውቲ ጎርዞ እያ። ምስ ቤንሁር ብፍቕራዊ ዝምድና ተጣሚሮም ካብ ዝጓዓዙ ሳልሳይ ዓመቶም ወዲኦም ነበሩ። ምስ ቤንሁር ኣብ እትሰርሓሉ ትካል እንዳ ክዳውንቲ ክዳን ክገዝእ ምስ መጸ እዩ ሌላኦም ዝፍልም። ኣብቲ ሽዑ ቤንሁር ኣብ ቀልቢ ሰሊሆም ብረቂቕ መንፈሳዊ ሓይሊ ክኽሰት ናይ ቋሕሰም ነበረ። ንሱ ምስ ተኽለ ሰውነቱ ተመዓራርዩ ግርማ ዘልብሶ ክዳን ኣብ ምምራጽ ክጽመድ እንከሎ፣ ሰሊሆም ድማ ንዝነበሮ ግርማ ተኽለ ሰውነት ምስ ቁመታን ቁንጅናኣን እናመዓራረየት ብምልኣት ኣብ ምስትምቓር ነበረት። ቤንሁር ንዝረኣየቶ ጓል ሄዋን ኣብ ዘይሓሰበቶ መዓሙቕ ፍትወት ዘስጥም ውዱእ ጽባቐ ዝተዓደለ መንእሰይ እዩ። ካብ ምሕርቲ ዝነበሮ ጽባቐን ብጓል ኣንስተይቲ ተሃዳኒ ብምንባሩን ኣብ ልዕሊ ጓል ዝነበሮ ሚዛን ትሑት ነበረ። እታ ልባ ዝሰቐለት መዓልቲ ከይተምልጣ ብምባል ነቲ ዝመረጾ ክዳውንቲ ካብ ንቡር ዋጋ ጽቡቕ ጌራ ብምጉዳል ሸጠትሉ። ሌልኦም ዕምቆት ንኽህልዎ ብድፍረት ቁጽሪ ቴሌፎኑ ወሲዳ ተፈላለዩ። ካብ ግዜ ናብ ግዜ ሴሌሆም ዳርጋ መብዛሕትኡ ግዜ ነቲ ልባ ዝሰረቐ ጎበዝ እናደወለት፣ ስሕት እናበለ ድማ ንሱ ግብረ መልሲ እናሃበ ናብ ጸቢብ ምቅርራብ ስለ ዘምርሑ ኣብ ፍቕሪ ወደቑ። ቤንሁር ምስ ኩሉ ኣብ ልዕሊ ጓል ዝነበሮ ትሑት ኣረኣእያ፣ ቅድሚ ሴሌሆም ምስ ዝነበራ ኣፍቀርቱ እታ ዝነወሐ ምስኡ ዝዘረት ካብ ኣዋርሕ ዝሓልፍ ዕድመ ኣይነበረንን። እቲ ካብአን ክረኽቦ ዝኽእል ናይ መወዳእታ ነብሰን ብምንባሩ፣ ንሱ እንተረኺቡ ድማ ኪድ ኣይትበሎ ዝዓይነቱ ንጓል ብጓል ካብኡ ከም እትርሕቕ ዝገብር ስልቲ ወትሩ ዝኽተሎ መምርሒ እዩ። ሰሌሆም ግን ብኹልንትንኣ፣ ብፍላይ ድማ ንመጻኢ ዘማዕዱ ራእይ ጥራይ ዘይኮነ፣ በተሓሳስባኣ እውን ስለ እትብድሆ ከይኮነ ኣይተርፍን፣ ነዊሕ ክጓዓዙ ነብሳ ምትንካፍ ዘየርከበሉ። ቤንሁር በቲ ብድርኡ ሰሌሆም ፈጺማቶ ዝኸደት ተግባር ኣብ ዲቕ ዝበለ ማዕበል ሓሳብ ሰጢሙ ብምንባሩ፣ ብንግህኡ ዝኣተዋ ባር ማትኣ ዝሑል ሙዚቃ ወሊዓ ናብ ካልእ ዓለም ከንሳፍፍ ልዑል ተራ ነበራ። ነታ ወሊዑ ክልተ ጃራ ዝሰሓበላ ሮዝማን ዝዓይነታ ሽጋራ ኣብ ጸጋማይ ኣጻብዑ ምስ ቀርቀራ ኣመት ኣይገበረን። ቀስ ብቐስ እናተኸኸት ኢዱ መሰንደደቶ፣ ብኸቢድ ስንባደ ካብ ሓሳብ ተመልሰ። ጓልታ ጉማማ ንእለት ብሕርቃን ደጋጊሙ ረገጻ። ኣብ ሓሳብ ኣትዩ ብምንባሩ ከይተረድኦ ዝሰተዮ ጠራሙዝ ቢራ ኣብ ቅድሚኡ ተገቲሩ ምስ ረኣየ ካልእ ስንባደ ፈጠረሉ። ምስ ኣስመራ ቢራ ልዑል ፍቕሪ እምበሮ ደኣ እምበር ንግሆ ምስታይ ፍጹም ኣመሉ ኣይነበረን። ብውሽጡ እናጉረምረመ ብኣልኮል ዝደብዘዘ የዒንቱ ኣንጎልሒጡ ነቲ ኣብ ጣውልኡ ተኸሚሩ ዝነበረ ጠራሙዝ ቢራ ሓደ ክልተ እናበለ ሽዱሽተ ድሕሪ ምቑጻር ደብዛዛት የዒንቱ ናይቲ ኣትኪለን ዝጠመተኦ መሊሰን ብምድካመን ኡፍ ብምባል ምቑጻር ገዲፉ፣ እዋይ ቤን፣ ነዛ ነብስኺ ተዋሪድኪ ዋሪድክያ፣ ካብ ሳዕሳዕካ እናበለ ንነብሱ ብጓል መሲሉ ኣካሻመሻ። ክልተ ኢዱ ሓፍ ኣቢሉ ጥቓዕ ጥቓዕ ብምባል ኣሳሳይት ክሳብ እትጥምቶ ተጸብዩ ሓንቲ ጻብዕቱ ብምውጻእ ቢራ ክመጾ ኣዘዘ።